ደጋጊምኪ ድመቒ ከም ሓቂ። ዳንኤል ኣብ ዓዲ እንግሊዝ ከተማ ሎንደን ንዓመታት ዝተቐመጠ እዩ። ጌና መንእሰይ ወዲ 27 ዓመት እዩ። ይኹን እምበር ብህይወት ዘሎ ግን ከኣ ብሓቂ ዝነብር ዘሎ ዘይመስል መንእሰይ እዩ ነይሩ። ኣብ ገጹ ኩሉ ግዜ ድኻም ይንበብ። ብግዲ ፍሽኽ ክብል፣ ኣእምሮኡ ኸኣ ካብ እልቢ ዘይብሎም ሓሳባት ፈጺሙ ኣዕሪፉ ኣይፈልጥን። ንሱ ሃካይ ኣይነበረን፣ ድኹም ኣይነበረን፣ ሸለል በሃሊ እውን ኣይነበረን። ካብ ብዙሕ ምሕሳብ ዝተላዕለ ጥራይ እዩ ደኺሙ ነይሩ። ወትሩ ንግሆ ካብ ዓራቱ ወሪዱ እግሪ መሬት ቅድሚ ምርጋጹ ኣእምሮኡ ድሮ ብመዕለቢ ዘይብሎም ሓሳባት ክምላእ ይጅምር። እንተ ወዲቐኸ? ኣብ ጌጋ መንገዲ እጓዓዝ ተሃልየኸ? ህይወተይ የባኽኖ ከይህሉ ደኣ? ካልኦት ሰባት ንቕድሚት ሰጒሞም፣ ኣነ ድሕሪት ይተርፍ ኣለኹ። ወትሩ ምሸት ናብ ዓራቱ ምስ ደየበ ድማ ጭንቀት ብዝያዳ ይብርትዕ ነበረ። ኣብ ክንዲ ጽቡቕ ክፋል ህይወቱ ዝሓስብ፣ ነፍሲ ወከፍ ኣብ ሕሉፍ ዝገበሮ ስሕተት፣ ዘሕለፎ ጌጋ ውሳነ፣ ዝኸሰሮ ዕድል፣ ዝገደፎ ሰብ፣ ከምኡ እውን ከውጽኦ ዘይነበሮ ቃላት ይዝክር። ኣብ ዓራቱ ግድም ምስ በለ ኣዒንቱ ይዕመት፣ ግን ኣእምሮኡ ንነፍሲ ወከፍ ዝሓወየ ቁስሊ እንደገና ከም ብሓድሽ የቕስቅሶ ነበረ። ዳንኤል ምስ ሰባት ወይ ምስ ዓለም ኣይኮነን ዝቃለስ ነይሩ፣ ምስ ገዛእ ርእሱ፣ ምስቲ ክቕይሮ ዘይክእል ልዕሊ ዓቕሙ ዝኾነ ነገር እዩ ዝቃለስ ነይሩ። ኣዕሩኽቱ ድማ፣ "ዳኒ፣ እንታይ ኢኻ ትኸውን ዘለኻ? ኩሉ ካብ ልክዕ ኣይሓልፍን፣ በጃኻ ልዕሊ ዓቕምኻ ኣይትጨነቕ" እብልዎ ነበሩ። ዳንኤል ግን ከምዚ ኮይነ ኢሉ ክገልጸሎም ኣይክእልን ነበረ። ዋላ ደኣ ሰብ ክሰምዖ ዘይክእል ናይ ውሽጡ ረበሻ ከመይ ጌርካ ክትገልጾ ትኽእል? ኣብ ውሽጢ ኣእምሮኻ ዝካየድ ዘሎ ኲናት ከመይ ጌርካ ትገልጾ? ኣብ ካፈታት፣ ኣብ መዘናግዒታት ምስ ኣዕሩኽቱ ኮፍ ይብል፣ ብኣእምሮ ግን ኣብ ካልእ ቦታ ዝዕዘር ነይሩ። መግቢ ይበልዕ፣ ግን ወላ ሓንቲ ጣዕሚ ኣየስተማቕሮን። ኣብ ዓራት ይድይብ፣ ግን ድማ ድቃስ ዝበሃል የለን። ክወግሕ ክመሲ ብዛዕባ ጸገማት ጥራይ ስለ ዝሓስብ፣ በብቑሩብ ህይወቱ ትርጉም ስኢኑ ጸቕጢ ክስምዖ ጀመረ። ካብ ዕለታት ሓደ መዓልቲ ኣብ ሓደ ምሸት ድሕሪ ሓደ ነዊሕን ኣሰልካይን ናይ ስራሕ መዓልቲ፣ ዳንኤል ካብ ስራሑ ክዛወር ኢሉ ምስ ወጸ፣ ኣበይ ከም ዝኸይድ ይፈልጥ ኣይነበረን። ካብቲ ናይ ውሽጡ ረበሻ፣ ማለት ካብ ቴሌፎኑ፣ ካብ ሰባት፣ ካብ ትጽቢታት፣ በቃ ካብ ገዛእ ርእሱ ክርሕቕ ጥራይ እዩ ደልዩ ነይሩ። ኣብቲ ብዓበይቲ ህንጻታት ዝተኸበበ፣ ብተሽከርከርትን ሰባትን ዝተጻበበ ጎደናታት ክጓዓዝ ከሎ፣ መኻይን ክሓልፋ፣ ሰባት ናብ ዘዝሕሾም ክጓየዩ ተዓዘበ። ኩሉ ሰብ ዝበጽሖ ዕላማ ዘለዎ መስል ነበረ። ዳንኤል ግን ኣብ ሓደ ዝተዓግተ ኮይኑ ተሰምዖ። ድሕሪ ቁሩብ ደቓይቕ ኣብ ጥቓ ሓደ ሩባ ናብ ዝርከብ ህዱእ መናፈሻ በጽሐ። ናይ ህንጻታት መብራህቲ ኣብቲ ማይ ተንጸባሪቑ ይረአ ነበረ። እቲ ንፋስ ዝሑል ኮይኑ፣ እቲ ኣብ ጥቓ እቲ ሩባ ተር ኢሉ ዝረአ ነዊሕ መንበራት መብዛሕትኡ ዳርጋ ሰብ ዘይብሉ ነበረ። ኣብ ሓደ መንበር ግን ሓደ ሽማግለ ሰብኣይ ንበይኑ ኮፍ ኢሉ፣ ንኣሽቱ ርፍታት ባኒ እናደርበየ ነተን ብዙሓት ረጋቢት ይምግበን ነበረ። እቲ ሽማግለ ሰብኣይ ሓደ ፍሉይ ነገር ነበሮ። ሃብታም ዝመስል ኣይነበረን፣ ፍሉጥ ዝመስል ኣይነበረን፣ ስልጣን ዘለዎ እውን ዝመስል ኣይነበረን። ካብ ሓደ ዩኒቨርሲቲ ብጦሮታ ዝተሰናበተ መምህር ጥራይ እዩ ነይሩ። ብማዕዶ ክትዕዘቦ ህዱእ ውሽጣዊ ሰላም ዝዓሰሎ መስል ነበረ። ዳንኤል ኣብ ጥቓ እቲ ሽማግለ ሰብኣይ ምስ በጽሐ፣ ዝተወሰና ረጋቢት ነፈራ እሞ ንሱ ድማ ስጉምቱ ዝሓለ። እቲ ሽማግለ ሰብኣይ ድማ ናብኡ ጠሚቱ ፍሽኽ ብምባል፣ "ሓደ ከቢድ ነገር ዝተሰከምካ ትመስል" በሎ ብጽፉፍ እንግሊዝኛ። ዳንኤል ክምስ እንዳበለ፣ "ወላ ሓደ ነገር ኣይተሰከምኩን፣ ብጀካ ቦርሳይ" በለ ናብ ዝተሰከሞ ናይ ስራሕ ቦርሳ እንዳጠመተ። እቲ ሽማግለ ሰብኣይ ናብ ገጹ ብዕምቆት ጠሚቱ፣ "ኣብ ኣእዳውካ ኣይኮንኩን ዝብል ዘለኹ፣ ኣብ ኣእምሮኻ" በሎ ብህዱእ ድምጺ። ዳንኤል መልሲ ኣይሃበን። እቲ ሽማግለ ሰብኣይ ካብ ኮፍ ዝበሎ ቁሩብ ድሕር ኢሉ ቦታ እንዳገደፈ፣ "ንዓ ኮፍ በል" ኢሉ ዓደሞ። ዳንኤል እንታይ ከም ዝኾነ ስለምንታይ ኢሉ ክሓቶ ኣይደለየን። ስቕ ኢሉ ከይዱ ኣብ ጎድኑ ኮፍ በለ። ኢዱ ንሰላምታ እናዘርግሐ፣ "መምህር ጆርጆ ይበሃል፣ ንስኻኸ?" ኢሉ ንሌላ ሓተቶ። ዳንኤል ሽሙ ጥራይ ተዛሪቡ ኢዱ ምስ ጨበጠ፣ ብድሕሪ እዚ ንውሑድ ደቓይቕ ክልቲኦም ዋላ ሓንቲ ስለ ዘይተዛረቡ፣ ኣብ መንጎኦም ስቕታ ሰፊኑ ጸንሐ። ምስተን ጽንሕ እናበላ ዝነፍራ ኣዕዋፍ ተሓዋዊሱ ድምጺ ናይቲ ሩባ ጥራይ ይስማዕ ነበረ። ኣብታ ህሞት እቲኣ ድማ ንመጀመርታ ግዜ ዳንኤል ቁሩብ ምርግጋእ ተሰምዖ። ድሕሪ ቁሩብ ደቓይቕ መምህር ጆርጆ ኣብ ኢዱ ዝነበረ ባኒ ነተን ኣዕዋፍ በቲኑ ምስ ወደአ፣ "ንኣእምሮኻ ክሳብ ክንድዚ ዝርብሾ ዘሎ እንታይ እዩ? ምፍላጥ ዝፍቀድ እንተ ደኣ ኮይኑ እንተትነግረኒ ጽቡቕ ነይሩ" ኢሉ ሓተቶ፣ ትኹረቱ ናብ ዳንኤል እናገበረ። ዳንኤል ንታሕቲ ጠመተ። ፈለማ ፍሽኽ ክብልን ወላ ሓንቲ ንኸይዛረብን ፈተነ። ግና ክንድቲ ሓሳባት ብውሽጢ ሒዙ ንምጽናሕ ዓቕሚ ዝሰኣነ መስል ክዛረብ ጀመረ። ፈለማ ብዛዕባ ናፍቖት ስድራ ቤቱ ተዛረበ። ቀጺሉ ድማ ብዛዕባ ንውድቀት ዘለዎ ፍርሒ፣ ብዛዕባ ናይ ሕሉፍ ጣዕሳ፣ ብዛዕባ ንመጻኢ ዘለዎ ምድንጋር፣ ዕዉት ንኽኸውን ዘለዎ ርቡጽነት፣ ንስድራ ቤቱ ከየሕዝን ዘለዎ ፍርሒ፣ ከምኡ እውን ግዜ ከይተጠቀመሉ ይሓልፈኒ ኣሎ ዝብል ፍርሒ ክገልጽ ንነዊሕ ግዜ ተዛረበ። መምህር ጀርጆ ዘረባኡ ኣየቋረጾን፣ ምኽሪ ክህቦ ኣይሃጸጸን፣ ኣይፈረዶን። ብጽሞና ጥራይ ይሰምዖ ነበረ። ሓደ ሓደ ግዜ ድማ ካብ ልቢ ዝሰምዐካ ሰብ ምርካብ ከም ፈውሲ እዩ ዝቑጸር። ዳንኤል ዘረባኡ ወዲኡ ምስ ኣዕረፈ፣ መምህር ጀርጆ ናብቲ ሩባ እናጠመተ፣ "እስከ ክሓተካ ዳንኤል፣ ካብዚ ኩሉ ጸገማት ሎሚ ምሸት ክትፈትሖ ትኽእል ክንደይ እዩ?" ኢሉ ሓተቶ። ዳንኤል ንሓጺር ግዜ ሓሰቦ እሞ፣ ድሕሪኡ ብድኹም ድምጺ፣ "ምናልባት ሓደ ወይ ክልተ" ኢሉ መለሰሉ። "እቲ ዝተረፈኸ?" በሎ መምህር ጀርጆ ብህድኣት። "ኣይፈልጥን" ኢሉ ዳንኤል ናይ ዓቕሊ ጽበት ነዊሕ ኣስተንፈሰ። መምህር ጀርጆ ናብኡ ጠሚቱ፣ "ስለምንታይ ደኣ ናይ ምሉእ ህይወትካ ጸገም ሎሚ ምሸት ክትፈትሖ ትህቅን ኣለኻ?" ኢሉ ሓተቶ። እቲ ሕቶ ኣብ ውሽጡ ስለ ዝተሰቆረቶ ዳንኤል ክሓስብ ስቕ በለ። መምህር ጀርጆ ቀጺሉ፣ "እዚ ትፈልጥ ዲኻ? ኣብ ሓደ ህሞት ብዙሕ መዓልታት ክትነብር ትፍትን ስለ ዘለኻ እዩ ኣእምሮኻ ዝደክም ዘሎ" በሎ። ዳንኤል እዚ ምስ ሰምዐ ዝተደናገረ መሰለ። መምህር ጀርጆ ብኹነታት ፍሽኽ ኢሉ ናብቲ ሩባ እናመልከተ፣ "ንዓስከ ሓደ ነገር ከርእየካ" ኢሉ ክልቲኦም ተንሲኦም ናብቲ ሩባ ቀረቡ። እቲ ማይ ቀስ ኢሉ ብህድኣት ይውሕዝ ነበረ። ሽዑ መምህር ጀርጆ ካብ ጅብኡ ወረቐት ኣውጺኡ ጃልባ ትመስል ሰሪሑ ኣብቲ ማይ ምስ ኣቐመጣ፣ እታ ጃልባ ቀስ ኢላ ክትንሳፈፍ ጀመረት። ብኡ ንብኡ እውን ምስቲ ዋሕዚ ማይ ማዕረ ተጓዕዘት። "ነዛ ወረቐት ጃልባ ርኢኻያ ዶ? እቲ ሩባ ናበይ ከም ዝወስዳ ኣይትፈልጥን፣ ግና ጌና ምስኡ ትጓዓዝ ኣላ" በሎ መምህር ጀርጆ። ዳንኤል ብስቕታ ተዓዘበ። ብድሕሪኡ መምህር ጀርጆ ሓንቲ ንእሽቶ በትሪ ሒዙ ነቲ ማይ ክዓግቶ እንተፈተነ እኳ፣ ግን እቲ ማይ ምውሓዝ ኣየቋረጸን። ናብ ዳንኤል እናጠመተ፣ "ነዚ ሩባ እዚ በዚ በትሪ ንምዕጋት እንተፈቲነ ዝኾነለይ ዶ ይመስለካ?" ኢሉ ሓተቶ። ዳንኤል እንታይ ክምህሮ ከም ዝደለየ ብንእሽቶ ክርድኦ ስለ ጀመረ፣ "መድከሚኻ እምበር ክኾነልካ ኣይመስለንን" ኢሉ መለሰሉ። መምህር ጀርጆ ፍሽኽ በለ። "ልክዕ ኣለኻ። ንስኻ ኣብ ህይወት ትገብሮ ዘለኻ እዚ እዩ። ነቲ ሩባ ክትዓግቶ ኢኻ ትፍትን ዘለኻ" በሎ። ዳንኤል ናብኡ ይጥምት ነበረ። መምህር ቀጺሉ፣ "ንሕሉፍ ክትቋጻጸሮ ትደሊ ግን ኦሮማይ ሓሊፉ እዩ። ንመጻኢ ክትቋጻጸሮ ትደሊ ግን ጌና ኣይመጸን። ንሰባት ክትቋጻጸሮም ትደሊ ግን ናይ ገዛእ ርእሶም ኣእምሮን ናይ ገዛእ ርእሶም ህይወትን ኣለዎም። ንውጽኢት ክትቋጻጸሮ ትደሊ፣ ህይወት ግን ናይ ገዛእ ርእሳ ጊደ ወይ ድማ ግዜ ኣለዋ" ኢሉ ኣብ ኢዱ ዝነበረት በትሪ ናብ ወሰን እቲ ሩባ ደርበያ። ዳንኤል ኣብ ከመይ ዝበለ ህይወት ይነብር ከም ዘሎ ተሰዊጥዎ ብዓሚቕ ትንፋስ ወሰደ። መምህር ጆርጆ ድምጹ ዝያዳ ልኡም ገይሩ፣ "ጽቡቕ ጌርካ ስምዓኒ ዳንኤል፣ ኣብ ኢድካ ዘሎ ጥራይ ተቋጻጸር፣ ኣብ ኢድካ ዘየሎ ግን ፈንዎ። ምኽንያቱ ውሽጣዊ ሰላም ዝመጽእ ህይወት ፍጽምቲ ምስ ትኸውን ዘይኮነስ፣ ነቲ ክትቋጻጸሮ ዘይትኽእል ነገር ክትቋጻጸሮ ምቅላስ ምስ ተቋርጽ እዩ" በሎ። ብድሕሪ እዚ ዳንኤል ኣብ ውሽጡ ሓደ ፍሉይ ነገር ክስምዖ ጀመረ። ሓጎስ ወይ ተመስጦ ዘይኮነስ፣ ፍኹስ ዝበለ ስምዒት። ንዓመታት ተሰኪምዎ ዝነበረ ጾር ኣብ መወዳእታ ሓደ ሰብ ከም ዘራግፈሉ ኮይኑ ተሰምዖ። "ግና እንታይ ክቋጻጸሮን እንታይ ክገድፎን ከም ዘለኒ ከመይ ገይረ እፈልጥ?" ኢሉ ዳንኤል ዓይኒ ዓይኒ እቲ መምህሩ እንዳረኣየ ሓተተ። መምህር ጀርጆ እቲ ክህቦ ዝደለየ ትምህርቲ ክርድኦ ከም ዝጀመረ ተረዲኡ ፍሽኽ እናበለ፣ "እዚ ቀሊል ነገር እዩ" ኢሉ ሓንቲ ኣጻብዕቱ ወሲኹ እናረኣዮ፣ "ንገዛእ ርእስኻ ሓንቲ ሕቶ ጥራይ ሕተታ" በሎ። "እንታይ ኢለ ክሓታ?" ኢሉ ዳንኤል ብጽሞና ክሰምዖ ተዳለወ። "ኣብዚ ሕጂ ብዛዕባ እዚ ክገብሮ ዝኽእል ነገር ኣሎ ድዩ?" ኢልካ ንገዛእ ርእስኻ ሕተታ በሎ። "ኣብዛ ሕጂ ብዛዕባ እዚ ክገብሮ ዝኽእል ነገር ኣሎ ድዩ?" ኢሉ ዳንኤል ቀስ ብምባል ደጊሙ ብውሽጡ ነታ ሕቶ ድመጻ። ሽዑ እቲ መልሲ እወ እንተ ደኣ ኮይኑ፣ ምጭናቕ ኣቋሪጽካ ሓንቲ ንእሽቶ ስጉምቲ ውሰድ። እቲ መልሲ ኣይፋል እንተ ደኣ ኮይኑ ግን፣ በቲ ክትቅይሮ ዘይትኽእል ነገር ንነብስኻ ምቕጻዕ ምስቓይ ደው ኣብል በሎ መምህር ጆርጆ። ዳንኤል ስቕ ኢሉ ናብቲ ሩባ ጠመተ። መምህር ክዛረብ ቀጸለ። "መብዛሕትኦም ሰባት ግን ኣንጻር ናይዚ እዮም ዝገብሩ። ሓደ ነገር ክገብሩ እናኸኣሉ ኣብ ምጭናቕ ግዜኦም የባኽኑ። ወላ ሓንቲ ነገር ክገብሩ ኣብ ዘይክእሉሉ ህሞት እውን ዕረፍቲ ብዘይብሉ ይጭነቑ። ስለዚ ስጉምቲ ዘይምውሳድን ሰላሞምን ብሓንሳብ ይስእኑ" በሎ። ዳንኤል እዚ ዘረባ እዚ ኣብ ውሽጡ ሰሪጹ ተሰምዖ። ብዛዕባ እቶም ክቕይሮም ዘይክእል ነገራት ማለት ዝበለየ ዕላል፣ ናይ ዝሓለፈ ጌጋታት፣ ናይ መጻኢ ፍርሒ፣ ከምኡ እውን ናይ ካልኦት ሰባት ርእይቶ ብምጭናቕ ዘባኸኖ ኩሉ መዓልታት ዘከረሞ፣ ንዓመታት ዘይረኣዮ ጾር ተሰኪሙ ምንባር ተገንዘበ። መምህር ጆርጆ ናብ ናይ ዳንኤል ቦርሳ እናመልከተ፣ "ቦርሳኻ ሃበኒ ሓንሳብ" ምስ በሎ ዳንኤል ዋላ ድንግርግር እናበሎ እቲ ቦርሳ ሃቦ። መምህር ካብቲ ደንደስ ሩባ ውሑዳት ኣእማን ኣልዒሉ ናብቲ ቦርሳ ኣእትዩ ምስ ሃቦ፣ "ተሰከሞ" በሎ። ዳንኤል ብዘይ ወላ ሓንቲ ሕቶ ነቲ ቦርሳ ምስ ተሰከመ፣ "ከመይ ኣሎ ክብደቱ?" ኢሉ ሓተቶ። "ጽቡቕ ኣሎ" ኢሉ ምስ መለሰሉ፣ እቲ ቦርሳ ኣብ መንኮቡ ተሰኪምዎ እንከሎ መምህር ጆርጆ ተወሳኺ ኣእማን እንተወሰኸሉ፣ "ሕጂ ኸ ከመይ ኣሎ?" ኢሉ ሓተቶ። "ቁሩብ ከቢድኒ ኣሎ" ኢሉ መለሰሉ። መምህር ብዙሕ ኣእማን ምስ ወሰኸሉ ዳንኤል መንኮቡ ቁሩብ ትሕት ኣበለ። "ሕጂ ኣዝዩ ከቢድኒ ኣሎ" በሎ። ዳንኤል፣ እዞም ኣእማን ከም ጭንቀትካ ሕሰቦም። ሓደ ጭንቀት ኣዝዩ ከቢድ ኣይኮነን። ሓደ ጣዕሳ ኣዝዩ ከቢድ ኣይኮነን። ሓደ ፍርሒ እውን ኣዝዩ ከቢድ ኣይኮነን። ግን ኩሉ ጌጋታትካ፣ ኩሉ ፍርሕኻ፣ ኩሉ ናይ መጻኢ ጸገማትካ ኣኪብካ ብሓንሳብ ምስ ትስከሞ፣ መንእሰይ እንከለኻ ክንስኻ ከም ኣረጊት ድኻም ይስምዐካ እዩ። ሕጂ ቦርሳኻ ከተውርዶ ትኽእል ኢኻ በሎ። ዳንኤል ነቲ ቦርሳ ኣውሪዱ ነቶም ኣእማን ሓደ ብሓደ ኣውጺኡ ምስ ደርበዮም፣ ተመሊሱ ኣብ መንኮቡ ምስ ተሰከማ ኣዝያ ፈኳስ ኮይና ተሰምዐቶ እታ ቦርሳ። መምህር ጆርጆ ክዛረብ ቀጸለ። "ርኢኻ፣ ጸገማትካ ብሓንሳብ ዘይኮነስ ሓደ ብሓደ ምስ ተወግዶም ህይወትካ ኣዝዩ ቅልል ዝበለ ክኸውን ይጅምር። ከም ትግደስ ንምርኣይ ኩሉ ነገር ክትስከሞ ኣየድልየካን እዩ። ሓደ ሓደ ግዜ ሓደ ነገር ምግዳፍ ድኽመት ዘይኮነስ ጥበብ እዩ" በሎ ብህድኣት። ዳንኤል እዚ ሓቂ ምዃኑ ስለ ዝተረድአ፣ ነቲ ካብ መጠን ንላዕሊ ብምጭናቕ ዘሕልፎ ግዜ ሓሲቡ ንውሽጡ ነብዐ። እምበረ መጠን ምሕሳብ ምስ ሓላፍነት የተሓዋውሶ ነበረ። ብዙሕ ብምሕሳብ ንነብሱ ካብ ቃንዛ ክከላኸለላ ዝኽእል ይመስሎ ነበረ። ግና እቲ ዘሕዝን ጭንቀት ወሲኹሉ ንህሉው ግዜኡ ሰሪቑሉ ነበረ። ዳንኤል ክሓስብ ድሕሪ ምጽናሕ፣ "ብዛዕባ ሕሉፍ ህይወተይከ፣ ማለት ክርስዖም ዘይክእል ጌጋታት ገይረ እየ?" ኢሉ ሓተቶ። መምህር ጆርጆ ናብታ መንበር መሪሕዎ እናኸደ፣ "ሕሉፍካ መምህርካ እምበር ቤት ማእሰርትኻ ኣይኮነን" በሎ። ኣብ መንበር ጎኒ ንጎኒ ኮፍ እናበሉ ዳንኤል ኣተኲሩ ጠመቶ። መምህር ክዛረብ ቀጸለ። "በሊሕ ሰብ ናብ ሕሉፉ ተመሊሱ ዝሓስብ ገለ ነገር ክመሃር ስለ ዝደሊ እዩ። እቲ ኣብ ሕሉፉ ንሓዋሩ ዝነብር ሰብ ግን ስቓይ ጥራይ እዩ ዘትርፍ። ኣብ ሕሉፍ ጌጋ እንተ ደኣ ጌርካ ትምህርቲ ውሰደሉ እምበር፣ ኣብ ምሉእ ህይወትካ ንነፍሲ ወከፍ መዓልቲ በቲ ሓደ ጌጋ ዋጋ ክትከፍል ኣይትንበር" ኢሉ ክምስ በሎ። ዳንኤል ርእሱ ደፊኡ ንታሕቲ ጠመተ። ዝወደቐሉ ፈተና፣ ዝኸሰሮ ዝምድና፣ ዝሰኣኖ ዕድል፣ ከምኡ እውን ዝጠዓሰሎም ውሳነታት ዘከረ። ንዓመታት ነዞም ሕሉፍ ተዘክሮታት እዚኣቶም ከም መረጋገጺ ጉድለታት እዩ ክሪኦም ጸኒሑ። ግና ናይ ጉድለቱ መረጋገጺ ዘይኮነስ ትምህርቲ እዮም ነይሮም። በቲ ሓደ ሰንሰለት ተታሒዝካ ክንስኻ ተዘክሮ ኢልካ እናጸዋዕካዮ ካብቲ ንድሕሪት ዘትረፈካ ምቑሕ ሓራ ክትወጽእ ኣይትኽእልን ኢኻ ብምባል መምህር ስቕታኦም ሰበሮ። ዳንኤል ኣዒንቱ ዓመተ። ንመጀመርታ ግዜ ንሕሉፍ ህይወቱ ኣይጸልኦን። በቲ ዝሓለፎ ንገዛእ ርእሱ ኣይወቐሰን። የግዳስ ዝያዳ ፈኲስ ኮይኑ ክስምዖ ጀመረ። ድሕሪኡ ዳንኤል ብዛዕባ መጻኢየይከ ኢሉ ብኽምስታ ንመምህር ጆርጆ ሓተቶ። "መጻኢ ከም ኣንፈት ኣድማስ እዩ" ኢሉ መምህር ጆርጆ ፍሽኽ ኢሉ ናብ ሰማይ ጠመተ። ዳንኤል ንዕኡ ተኸቲሉ ንቕድሚት ምስ ጠመተ፣ ሰማይ ሕብሪ ኣራንሺ እናሓዘ ጸሓይ ቀስ ኢላ ትዓርብ ነበረት። "ናብ ኣድማስ ገጽካ ክትጓዓዝ ትኽእል ኢኻ፣ ኣብ ኣእዳውካ ግን ክትጭብጦ ወይ ክትበጽሖ ኣይትኽእልን ኢኻ። ንጽባሕ ክትዳሎ ትኽእል ኢኻ፣ ብትግሃት ክትሰርሕ ትኽእል ኢኻ፣ ዝሓሸ ምርጫታት ክትገብር ትኽእል ኢኻ። ግና እዚ ፍለጥ፣ ንኹሉ ውጽኢታት ክትቆጻጸሮ ኣይትኽእልን ኢኻ። ንሎሚ ብዛዕባ ጽባሕ እናፈራሕካ እንተሕሊፍካያ፣ ጽባሕ ከይመጸ ሎምኻ ክትስእና ኢኻ" በሎ። ዳንኤል ሓደ ፍሉይ ውሽጣዊ ሰላም ተሰምዖ። "ማይ ክትሰቲ ከለኻ ኣብ ምሉእ ህይወትካ ብዛዕባ ትሰትዮ ኩሉ ብርጭቆ ወይ ማይ ትጭነቕ ዲኻ?" ኢሉ ሓተቶ። ዳንኤል ቁሩብ ፍሽኽ ኢሉ፣ "ኣይፋልን" በሎ። "መደያይቦ ደረጃ ክትድይብ ከለኻ ካብታ ቀዳመይቲ ደረጃ ናብታ መወዳእታ ትዘልል ዲኻ?" ኢሉ ደጊሙ ሓተቶ። "ኣይፋልን" ኢሉ ደጊሙ መለሰሉ። "ስለምንታይ ደኣ እሞ ምሉእ ህይወትካ ሎሚ ኣብ ውሽጢ ኣእምሮኻ ክትነብሮ ትፍትን ኣለኻ?" ኢሉ ሕቶ ኣቕረበሉ። እቲ ሕቶ ቀሊል ይመስል፣ ግን ኣዝዩ ከቢድ እዩ ነይሩ። ዳንኤል መልሲ ከይሃበ ናብ መምህር ጆርጆ ምስ ጠመተ፣ ቀጺሉ ናብ ከባቢኡ ተዓዘበ። እቲ መናፈሻ ብጸላም እናተሳዕረ ይመጽእ ነበረ። ኣዕዋፍ ናብ ጎጆአን ይነፍራ ነበራ። መብራህቲ እቲ ከተማ ድማ ብዝያዳ ደሚቑ ይበርህ ነበረ። ዳንኤል ዝተሓተቶ ሕቶ ምምላስ ንጎኒ ገዲፉ፣ "ንስኻ ግን ከመይ ጌርካ ክሳብ ክንድዚ ህዱእ ክትከውን ክኢልካ?" ኢሉ ንመምህር ጆርጆ ተገምጢሉ ሓተቶ። መምህር ጆርጆ ፍሽኽ በለ። "ኣብ ህይወተይ ጸገም ስለ ዘይብለይ ኣይኮንኩን ህዱእ ኮይነ" ኢሉ ናብቲ ሩባ ጠመተ። "ህዱእ ዝኾንኩሉ ምኽንያት ንነፍሲ ወከፍ ጸገም ኣብ ውሽጠይ ክነብር ፍቓድ ምሃብ ስለ ዘቋረጽኩ እዩ። መዓልታዊ ንግሆ ሎሚ ክፍጽሞ ዘለኒ እንታይ እዩ ኢለ ንነብሰይ ይሓትት። ድሕሪኡ ነቲ ዝግብኣኒ ወይ ዝኽእሎ እገብር። ኣብ ጽባሕ ዝገብሮ ዘይኮነስ፣ ኣብ ናይ ትማሊ ዝገበርክዎ ጣዕሳ ዘይኮነስ፣ ኣብ ናይ ሎሚ ህይወተይ እየ ዝነብር። ኣብ ህይወት ንሕሉፍ፣ ህልውን መጻእን ብሓንሳብ ክትስከሞም ምስ ትፍትን ምንባር ከቢድ እዩ ዝኸውን ኢሉ ድሕሪኡ ኢዱ ቀስ ገይሩ ኣብ መንኮብ ዳንኤል ኣንበረ። ናይ ሎሚ ጥራይ ተሰከም፣ እዚ እኹል ኢሉ ምኽሪ ሃቦ። ዳንኤል ኣዒንቱ ናይ ታሕጓስ ንብዓት መልአ። ምኽንያቱ ድሕሪ ብዙሕ ዓመታት ህይወቱ ንመጀመርታ ግዜ ከዕርፍ ፍቓድ ከም ዝረኸበ ስለ ዝተሰምዖ። መስየሎ ኢሉ መምህር ጆርጆ ክትንስእ እንከሎ ዳንኤል እውን ሓቢርዎ ተንስአ። ናብቲ ጦረታ ወፂኡ ግን ድማ ጌና ሰባት ንምምሃር ዘይሰልከየ ሽማግለ ሰብኣይ ጠሚቱ፣ "የቐንየለይ፣ ስለምንታይ ከም ዝኾነ ኣይፈልጥን ግን ፍኹስ ኢልኒ ኣሎ ሎማዓንቲ" ኢሉ መለሰሉ። ዳንኤል፣ ድኹም ኮይንካ ኣይትፈልጥን ኢኻ። ብዛዕባ ኩሉ ነገር ክትሓስብ ብዙሕ ትስከም ስለ ዝነበርካ ጥራይ እዩ ድኹም ኮይኑ ዝስምዐካ ነይሩ በሎ ፍሽኽ ኢሉ። ዳንኤል ብጣዕሳ ዝመስል ርእሱ ብምንቕናቕ ጥራይ መልሲ ሃበ። ቅድሚ ምፍልላዮም መምህር ጆርጆ ሓደ ናይ መወዳእታ ነገር ተዛረበ። "እዚኣ ዘክር፣ ክትፈትሖ ትኽእል እንተኾይንካ ስጉምቲ ውሰድ፣ ክትፈትሖ ዘይትኽእል እንተኾይንካ ድማ ክሓልፍ ግደፎ። ኩሉ ሓሳብ፣ ኩሉ ኩነታት ንምሉእ ህይወትካ ክወስድ ኣይግባእን። ስለዚ ኣይትፍቀደሉ ደኣ" ኢልዎ ኢድ ንኢድ ብምጭብባጥ ደሓን ኩን ብምብህሃል ተፈላለዩ። ዳንኤል በቲ ዝመጸሉ ጎደና ክምለስ ከሎ፣ እቲ ኣብ ጎደና ዝነበረ መብራህትታት፣ እቶም ሰባት፣ እተን መኻይን ከም ቀደመን ነበራ። ንሱ ግን ከም ቀደሙ ኣይነበረን። ኣብ ውሽጡ ሓደ ነገር ተቐይሩ ነበረ። በታ ምሸት እቲኣ ዳንኤል ኣብ ዓራቱ ምስ ደቀሰ፣ ኣእምሮኡ ከም ልሙድ እንደገና እልቢ ዘይብሎም ሓሳባት ከምጽእ ጀመረ። ነገራት እንተተባላሽዮምከ፣ እንተወዲቐኸ፣ ፈጺመ ዕዉት እንተዘይኮይነኸ ዝብሉን ካልኦት ሓሳባትን ወሓዙ። ግና ኣብዚ ግዜ እዚ ዳንኤል ንኹሉ ሓሳባት ኣይሰዓቦን። ደው በለ። ድሕሪኡ ኣብዚ ሕጂ ብዛዕባ እዚ ክገብሮ ዝኽእል ነገር ኣሎ ድዩ ኢሉ ንነብሱ ሓተተ። እቲ መልሲ እወ እንተኾይኑ ዝወስዶ ንእሽቶ ስጉምቲ ኣብ መዘክሩ ጸሓፈ። እቲ መልሲ ኣይፋል እንተኾይኑ ግና ነቲ ሓሳብ ከምቲ ሩባ ክሓልፍ ሓደጎ። እቲ ለውጢ ዝመጽእ ብሓይሊ ኣይኮነን፣ ኣብ ፍጹምነት ኣይኮነን፣ ቀስ ኢሉ ብህድኣት እዩ በብመዓልቱ ዝመጽእ። ዳንኤል ጌና ጸገማት ነይሮሞ እዮም፣ ግና ንሱ ባዕሉ ንገዛእ ርእሱ ጸገም ምዃን ኣቋረጸ። ጌና ፍርሒ ይስምዖ ነይሩ እዩ፣ ግና ምሉእ ለይቲ ልዕሊ ዓቐን ምሕሳብን ምጭናቕን ኣቋረጸ። ጌና ሕሉፍ ተዘክሮታት ነይሮሞ እዮም፣ ግና ኣብኦም ተኣሲሩ ምንባር ደው ኣበለ። በብቑሩብ ድማ ከም ብሓድሽ ንህይወት ክግንዘባን ከስተማቕራን ጀመረ። ጣዕሚ ናይ ንግሆ ንፋስ፣ ድምጺ ዝናብ ማይ፣ ሰላማዊ ወክ ምግባር፣ ፍኹስ ዝበለ ዕላል ምግባር፣ ብሙዚቃ ዝተዓጀበ ህዱእ ምሸት ናብ ህይወቱ ክመጽእ ጀመረ። ህይወቱ ፍጽምቲ ኣይኮነትን፣ ግና ኣዝያ ቀላል ክትኮነሉ ጀመረት። ሓደ ሓደ ግዜ ድማ ካብ ፍጽምቲ ህይወት ቅልል ዝበለ ህይወት ይበልጽ። ምኽንያቱ ውሽጣዊ ሰላም ዝርከብ ንኹሉ ክትቆጻጸሮ ኣብ ምድላይ ዘይኮነስ፣ እንታይ ክትስከም ከም ዘለካን እንታይ ድማ ኣብ መወዳእታ ክትገድፎ ከም ዘለካን ካብ ምርዳእ እዩ። ስለዚ ሎሚ ኣእምሮኻ ብእልቢ ዘይብሉ ሓሳባት ደኺሙ እንተሎ፣ እዚ ናይ ዳንኤል ዛንታ ዘክር። ናይ ምሉእ ህይወትካ ጸገም ሎሚ ምሸት ክትፈትሖ ኣየድልየካን፣ ክትፈትሖ እውን ኣይትኽእልን ኢኻ። ኣብዚ ሕጂ ብዛዕባ እዚ ክገብሮ ዝኽእል ነገር ኣሎ ድዩ ኢልካ ንገዛእ ርእስኻ ሕተት። መልስኻ እወ እንተ ደኣ ኮይኑ ስጉምቲ ውሰድ። ኣይፋል እንተኾይኑ ግን ነቲ ነገር ግደፎ። ምኽንያቱ ሓደ ሓደ ግዜ ክትገብሮ ትኽእል ዝበለጸ ነገር ንኽትዓግቶ ምስቲ ሩባ ምቅላስ ኣቋሪጽካ ኣብ መወዳእታ ነብስኻ ምስቲ ዋሕዚ ክትጓዓዝ ፍቓድ ምሃብ እዩ። እዚ ቀሊል ዝመስል ግን ኣድማዒ ለውጢ ዝህብ ትምህርቲ ንህይወት ዳንኤል ቀይርዎ። ምናልባት ድማ ናትካ ህይወት እውን ክቕይሮ ይኽእል እዩ። ወትሩ እምበረ መጠን ዝጭነቕ፣ ወትሩ ብዝያዳ ዝሓስብ፣ ብዘይ ምኽንያት ወትሩ ዝደክም ሰብ ትፈልጥ እንተ ደኣ ኮይንካ፣ ነዚ ዛንታ እዚ ሸር ብምግባር ኣካል እዚ ዕብየት፣ ኣካል እዚ ስድራ ቤት ግበሮ። ኣተሓሳስባኻ ዘመሓይሽን ዓሚቕ ትምህርቲ ህይወት ዝህብን ተወሳኺ ዛንታታት እንተደሊኻ ድማ ቻነልና ሳብስክራይብ ብምግባር ኣባል እዚ ስድራ ቤት፣ ኣባል እዚ ዕብየት ኩን። ምኽንያቱ ሓደ ሓደ ግዜ ሓደ ዛንታ ኣብ ምሉእ ህይወትካ እትነብረሉ መንገዲ ክቕይሮ ይኽእል እዩ። ናይ ሎማዓንቲ ትሕዝቶና ግን ነዚ መስል ነይሩ። ካልእ መዓልቲ ብኻልእ ትሕዝቶ ክሳብ ንራኸብ ኣብዚ ቻነል ላይክ ብምግባር ንዓና እውን ፍረ ጻማና ክትህበና ትኽእል ኢኻ። የቐንየለይ። እስክታውሎ ኣውሎ ሰዶይ፣ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ከለሊ መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ ጽርኣምታ ሻምኖ ዝብላላ መሶብ ተሰኪመን ሻምኖ ዝብላላ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ ምስቲ ጎበዝ ማይ ቤት ዓንዲ ዳስ ዘትረረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶየ እስክታ ኣውሎ ኣውሎ ሰዶየ እስክታ ኣውሎ ኣውሎ ሰዶየ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ ንርኢ ብሳልስታ እንታይ ከበሉ ኣታ እንታይ ከበሉ እቶም እንዳባ ብሳልስታ።